ዘሰሎሞን አንቲ ሐመረ ተርሴስ ዘሰሎሞን አንቲ ሐመረ ተርሴስ
ወንጌል ሉቃስ ምዕራፍ 23 ካፍቅዲ 1 ክሳብ 10 ሸውዓተ ሽሩ ኩላቶም እቶም አቡ ተአኪቦም ዝነበሩ ተንሲኦም ንኢየሱስ ናብ ጲላጦስ ወሰድዎ ንሳቶም እዚ ንህዝብና ከስሕቶም ንቄሳር ግብሪ ከይግብሩ ከዓ ክኽልክሎም ባዕሉ ክርስቶስ ንጉስ እየ ኢሉውን ክዛረቦም ከሎ ረኺብናዮ እናበሉ ክኸስዎ ጀመሩ ጲላጦስ ከዓ ንስኻ ንጉስ አይሁድ ኢኻ ዲኻ ኢሉ ሓተቶ ንስ ድማ ንስኻ እኳ ባዕልኻ ትብል ኣለኻ ብሎ ድማ ንሊቃነ ካህናት ነቶም ህዝብን ኣብኡ ንዝነበሩ ንሰብኣይ ኣብዚ ሰብኣይ እዚ ሓንቲ በደል እኳ ኣይረኸብኩሉን በሎም ንሳቶም ግና ካብ ገሊላ ሒዙ ክሳዕ ኣብዚ ኣብ ዘላ ይሁዳ እናመሃረ ንህዝቢ የባዕድ ኣሎ እናበሉ ኣዕገርገሩ ጲላጦስ ከዓ ገሊላ ክብሉ ምስ ሰምዖም ገሊላዊ እንተኾይኑ ሓተቶ ካብ ግዝኣት ሄሮድስ ምዃኑ ምስ ፈለጠ ድማ ናብ ሄሮድስ ሰደዶ ንሱን በታቕነ እቲኣ ኣብ ኢየሩሳሌም ነበረ ሄሮድስ ብዛዕባ ኢየሱስ ብዙሕ ነገር ሰሚዑነ ስለ ዝነበረ ካብ ነዊሕ እዋን ሒዙ ክሪኦ ይደሊ ነበረ ንሱ ዝገብሮ ተኣምራት እውን ክርኢ ምነበረ እሞ ምስ ረኣዮ ኣዝዩ ተሓጎሰ ብዙሕ ነገራት ከዓ ሓተቶ ንሱ ግና ሓንቲ እኳ ኣይመለሰሉን ሊቃነ ካህናት መምህራን ሕግን ከዓ ደው ኢሎም ብብርቱዕ ይኸስዎ ነበሩ ሄሮድስ ድማ